ዝኸበርኩም ሰማዕትና፣ ምሉእ ትሕዝቶ ዜና እንሆ። ብቐዳምነት ቀንዲ ነጥብታቱ። ኣብ ሃገራዊ ፌስቲቫል ቀሪቡ ዘሎ መደባት ቆልዑ ብነጋድያን ተቐባልነት ረኺቡ። ኣብ ንኡስ ዞባ መንደፈራ ብመንከስቲ ጣንጡ ዝመሓላለፉ ሕማማት ንምግታእ ጸረ ጣንጡ መድሃኒት ተነጺጉ። ኣብ ኮንጎ ለበዳ ሕማም ንፍዮ እናስፋሕፍሐ ከም ዝመጸ ተገሊጹ። ዝርዝራት ዜና። ኣብ ሃገራዊ ፌስቲቫል ንቆልዑን ተምሃሮን ቀሪቡ ዘሎ መደባት በብዝንባለኦም እናተዘናግዑ ፍልጠት ዝቐስምሉ ስለ ዝኾነ፣ ኣካዳሚያዊ ዓቕሞም ኣብ ምድንፋዕ ሓጋዚ ኮይኑ ከም ዝረኸብዎ ተሳተፍቲ ገሊጾም። እቲ መደባት ልምምድ ቅብኣ፣ ዲጂታላዊ ቤት ንባብ፣ ሌላ ምስ ቴክኖሎጂ ሓበሬታን ስነ ፍልጠትን፣ ምርኢት ጥበብ ፓፔት፣ ደንበ ምዝንጋዕ፣ ከምኡውን ምስ ጸጋታት ሃገርን ዕማማት ሚኒስትርታትን ዘላሊ ትሕዝቶ ዘጠቓለለ እዩ። ኣባል ማእከል ትምህርትን ዳህሳስን ቆልዑን ተምሃሮን መምህር ተስፋሚካኤል ኣብ ዝሃቦ ሓበሬታ፣ ቀንዲ ዕላማ ናይቲ ቀሪቡ ዘሎ መደባት ቆልዑን ተምሃሮን እናተዘናግዑ ምስ ቴክኖሎጂ ዝላለዩሉ ባይታ ብምፍጣር ዓቕምታቶም ንምፍታሽን ንምምዕባልን ምዃኑ ኣረዲኣ። እቲ ኣብ ቀጽሪ ኤክስፖ ዝተደኮነ ማእከል ኣብ እዋን ፌስቲቫል ጥራይ ከይተደረተ፣ ዓመት ሙሉእ ካብ ሶኒ ክሳብ ዓርቢ ብነጻ ኣገልግሎት ከም ዝህብ ዝጠቐሰት መምህር ሚር፣ ግዱሳት ቆልዑ እናመጹ ክግልገሉ ከም ዝኽእሉ ብምሕባር፣ ወለዲ ንደቆም ከተባብዑ ኣዘኻኺራ። ኣብቲ ማእከል ሰልጢኖም ኣብ ናይ ሎሚ ዓመት ፌስቲቫል ምርኢት ዘቕርቡ ዘለዉ ተምሃሮ ብወገኖም፣ ብዝቐሰምዎ ስልጠና ዝተፈላለየ ፈጠራዊ ስራሕ ከቕርቡ ከም ዝበቕዑ ብምግላጽ፣ ወለዲ ድሌታትን ዝንባለን ደቆም ተገንዚቦም ክሕግዝዎም ተላብዮም። ብኻልእ ወገን፣ ኣካል መደባት ፌስቲቫል 2019 ዝኾነ ምርኢትን መሸጣን መጻሕፍቲ ብርክት ዝበለ ነባርን ሓድሽን መጻሕፍቲ ቀሪቡ ኣሎ። ኣብቲ ኣዳራሽ መጻሕፍቶም ከላልዩን ክሸጡን ካብ ዝረኸብናዮም ፕሮፌሰር የማነ ብርሃን ግርማጽዮን፣ እቲ ምርኢት ባህሊ ንባብ ንምስራጽ ከምኡውን ንደረስትን ጸሓፍትን ንምትብባዕን ሓጋዚ ምዃኑ ብምግላጽ፣ ኣብ ዋጋ መጻሕፍቲ ተገይሩ ዘሎ ምጉዳል ናይዚ መርኣያ ከም ዝኾነ ሓቢሩ። ኣብ ንኡስ ዞባ መንደፈራ ብመንከስቲ ጣንጡ ዝመሓላለፉ ሕማማት ንምግታእ ብምውሃድ ትካላት ጥዕናን ምምሕዳራትን ኣድማዒ ንጥፈታት ምንጻግ ጸረ ጣንጡ መድሃኒት ተኻይዱ። በቲ መደብ ኣብ ኣርባዕተ ምምሕዳራት ከባቢ ከተማ መንደፈራ 14,000 መንበሪ ኣባይትን ኣብያተ ጽሕፈት መንግስትን ጸረ ጣንጡ መድሃኒት ከም እተነጽገሉ ክኢላ ህዝባዊ ጥዕና ኣብቲ ንኡስ ዞባ ኣቶ ሸዊት ግርማይ ሓቢሩ። እዚ ስጉምቲ እዚ ዝተወስደ ኣብ ዝሓለፈ ሽዱሽተ ኣዋርሕ ተርእዮ ሕማም ከርፈስ ማለት ቺኩንጉያ ድሕሪ ምኽሳቱ ምዃኑ እቲ ዝተረኽበ ሓበሬታ ኣነጺሩ። ጎኒ ጎኒ እቲ መድሃኒት ናይ ምንጻግ መደብ ወፈራታት ከባብያዊ ጽሬትን ጎስጓሳትን ከም እተኻየደ ወኪል ኤሪና ሓቢሩ። ኣባል ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራን ሊቀ ጳጳስ ሃገረ ስብከት ደቡብ መንደፈራን ብፁዕ ኣቡነ ሰላማ ብዝሓደሮም ሕማም ትማሊ 18 ነሓሰ ኣብ መበል 92 ዓመቶም ዓሪፎም። ብመሰረት ወጺኡ ዘሎ መርሓ ግብሪ፣ ናብ ሰሉስ 20 ነሓሰ ኣብ ዘውግሕ ለይቲ ሰዓት 4 ኣብ ርእሰ ኣድባራት ደብረ ጽዮን ቅድስቲ ማርያም ቤተ ክርስቲያን ጸሎተ ፍትሓት ምስ በጽሓሎም፣ ስነ ስርዓት ቀብሮም ኣብቲ ዕለት ሰዓት 2 ድሕሪ ቀትሪ ኣብ ገዳም ደብረ ሲና ቅድስቲ ማርያም ክፍጸም ምዃኑ ቅዱስ ሲኖዶስ ኣፍሊጡ ኣሎ። ኣብ ከተማ ባረንቱ ኣሃዱ ምቁጽጻር ጽሬትን ጥዕና ሃላኺ ንብረትን ኣብ ትካላት ንግዲ ብዝገበሮ ናይ ምቁጽጻር ንጥፈት ንመሸጣ ተቐሪቡ ዝጸንሐ ናይ ተጠቃምነት ዕለቱ ዝወደቐ ዓይነታት ምግብን ካልእን ሒዞም። እቲ ካብ 22 ክሳብ 27 ሓምለ ብምክትታል ኣባላት ኣሃዱ ዝተታሕዘ ዕለቱ ዝሓለፈ ሃላኺ ንብረት ልዕሊ 100,000 ናቕፋ ዝግመት ኮይኑ፣ ፖሊስ፣ ምምሕዳር ከምኡውን ወከልቲ ኣብያተ ጽሕፈት ሚኒስትርታት ጥዕናን ንግድን ኢንዱስትርን ኣብ ዝተረኽብሉ ተቓጺሉ። እቲ ዝተቓጸለ ንብረት ዘይቲ፣ ዝተፈላለየ ዓይነት ሳሙና፣ ጸባ፣ ሳልሳ፣ ቸኮላታ፣ ማስቲካ፣ ለቪቶ፣ ቀጠፍ፣ ዓሲር፣ ጽሟቕ ማንጎ፣ ባሽኮትን ቲንታን የጠቓልል። ግዝያዊ ሓላፊ ሕግን ስርዓትን ከተማ ባረንቱ ኣቶ ተስፋዝጊ ብርሃነ ኣብ ዝሃቦ ሓበሬታ፣ ዕለቱ ዝሓለፈ ሃለኽቲ ንብረት ኣብ ጥዕና ወዲ ሰብን ኣከባብን ከቢድ ሳዕቤናት ስለ ዘኸትል፣ ትካላት ንግዲ ጥንቃቐ ከዘውትራ፣ ዓደግቲ ድማ ኣረጋጊጾም ክገዝኡ ብምዝኽኻር፣ ዕለቱ ዝሓለፈ ዓይነት ምግብን ካልእን ክሸየጥ ዝተረኽበ ትካል ክሳብ ምሕዳግ ፍቓድ ንግዲ ዝበጽሕ ስጉምቲ ከም ዝውሰደላ ኣፍሊጡ። ውድድር ኮንፈደሬሽን ኩዕሶ እግሪ ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት ትማሊ ይቕሬታ፣ ትማሊ 18 ነሓሰ ንሳልሳይ መዓልቱ ኣብ ዝቐጸለሉ ክልተ ግጥማት ተኣንጊዱ። ፈለማ ዝተጋጠማ ሃገራውያን ጋንታታት ኬንያን ሱዳንን ክኾና እንከለዋ፣ ሃገራዊት ጋንታ ኬንያ 4-0 ተዓዊታ። ሃገራውያን ጋንታታት ቡሩንድን ሶማልያን ዝተራኸባሉ ካልኣይ ግጥም ድማ ብዓወት ሃገራዊት ጋንታ ቡሩንዲ 2-1 ተዛዚሙ። ኣብዚ ካብ 16 ክሳብ 30 ነሓሰ ዝቕጽል ውድድር ኮንፈደሬሽን ኩዕሶ እግሪ ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት፣ ኤርትራ፣ ቡሩንዲ፣ ኬንያ፣ ሱዳን፣ ሶማልያ፣ ኡጋንዳ፣ ሩዋንዳ፣ ደቡብ ሱዳን፣ ኢትዮጵያን ታንዛንያን ኣብ ክልተ ምድባት ተኸፊለን ይጻወታ ኣለዋ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብ ደሞክራሲያዊት ሪፓብሊክ ኮንጎ ተላቢዑ ብዘሎ ሕማም ንፍዮ ኣብ ውሽጢ ሸውዓተ ኣዋርሕ ጥራይ ልዕሊ 2700 ሰባት ከም ዝሞቱ ጸብጻባት ጥዕና እታ ሃገር ሓቢሮም። እቲ ኣሃዝ ኣብታ ሃገር ኣብ ውሽጢ ሓደ ዓመት ብሕማም ኢቦላ ካብ ናይ ዝሞቱ ሰባት ቁጽሪ ከም ዝዓቢ ዝሓበሩ ሰብ መዚ ጥዕና ዴሞክራሲያዊት ሪፓብሊክ ኮንጎ፣ ንምግትኡ ሰፊሕ ዘመተ ክታበት ይካየድ ከም ዘሎ ኣፍሊጦም። ብመሰረት ጥዕናዊ ሓበሬታ እታ ሃገር፣ ካብ ወርሒ ጥሪ ክሳብ ወርሒ ሓምለ ናይ 2019 ኣስታት 150,000 ሰባት ብሕማም ንፍዮ ከም እተለኽፉ ተፈሊጡ ኣሎ። ኣብ ዴሞክራሲያዊት ሪፓብሊክ ኮንጎ ኣብ ወርሒ ነሓሰ ናይ ዝሓለፈ ዓመት ዳግማይ ብዝተላብዐ ሕማም ኢቦላ ናይ ዝሞቱ ሰባት ቁጽሪ ኣስታት 1900 ከም ዝበጽሕ ጸብጻባት ውድብ ጥዕና ዓለም ምሕባሮም ኣይርሳዕን። ኣብታ ሃገር ተኸሲቱ ዘሎ ጸጥታዊ ስግኣት ነቲ ሕማማት ንምግታእ ንዝካየድ ጻዕርታት ብኣሉታ ይጸልዎ ብምህላዉ ቁጽሪ ግዳያት ክዛይድ ከም ዝኽእል እዩ ዝእመት። ኣብ ሻውላት ዳካ ርእሰ ከተማ ባንግላደሽ ኣብዚ ሳልስቲ እዚ ብዘጋጠመ ሓደጋ ባርዕ ከቢድ ንዋታዊ ክሳራ ከም ዝወረደ ማዕከናት ዜና ኣቃሊሐን። በቲ ዛጊት ጠንቁ ዘይተነጸረ ባርዕ ብውሕዱ 15,000 መንበሪ ኣባይቲ ከም እተቓጸለ፣ ከም ሳዕቤኑ ድማ ልዕሊ 50,000 ነበርቲ ብዘይ መጽለሊ ከም ዝተረፉ መንግስታዊ ምንጭታት ባንግላደሽ ሓቢሮም። እቲ ሓደጋ ድሕሪ እቲ ኣብ ዝሓለፈ ወርሒ ለካቲት ኣብ ከተማ ዳካ ዘጋጠመን ህይወት ልዕሊ 80 ሰባት ዝቐዘፈን ሓደጋ ባርዕ ዝዓበየ ክሳራ ዘውረደ ምዃኑ ጸብጻባት ይጠቕሱ። መንግስቲ ባንግላደሽ በቲ ሓደጋ ንዝተመዛበሉ ሰባት ኩሉ መዳያዊ ደገፍ ከም ዝገብር ኣፍሊጡ ኣሎ። እቲ ባርዕ ድሕሪ ናይ 6 ሰዓታት ሓያል ስርሒት ኣብ ትሕቲ ቁጽጽር ክውዕል ከም ዝኸኣለ ተገሊጹ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።